መልእኽቲ ያዕቆብ ምዕራፍ 5። ንሃብታማት ዝተዋህበ ስምዕታ። ቁጽሪ 1። ኣቱም ሃብታማት፣ እስኪ ሕጂኸ በቲ ዝመጸኩም ዘሎ ምግደራ ዋይ ዋይ እናበልኩም ብኸዩ። ሃብትኹም መሽሚሹ፣ ንኽዳውንትኹም እውን ብልዒ በሊዕዎ። ወርቅኹምን ብሩርኩምን መሪቱ፣ እቲ ምምራቱ ኸኣ ክምስክረልኩም እዩ። ንስጋኹም እውን ከም ሓዊ ክበልዖ እዩ። ኣብዘን ዳሕሮት መዓልታት መዝገብ ኣኪብኩም ኣለኹም። እንሆ ውዕለት እቶም ገርሁኹም ዝዓጽዱ ዓየይቲ፣ ንስኻትኩም ከኣ ዝገደብኩምዎም የእዊ ኣሎ። ኣውያት እቶም ዓጻዶ እውን ኣብ እዝኒ እግዚኣብሔር ጸባኦት በጺሑ ኣሎ። ኣብ ምድሪ ሓንቂቕኩምን ጥዒሙኩምን፣ ከም ብመዓልቲ ማሕረዲ እውን ልብኹም ኣስቢሕኩም። ፈሪድኩም ነቲ ጻድቕ ቀቲልኩምዎ፣ ንሱ ኣይጻረረኩምን እዩ። ትዕግስትን ጸሎትን። ቁጽሪ 7። እምበኣርሲ ኣሕዋተየ፣ ክሳዕ ምጽኣት ጐይታ ተዓገሱ። እንሆ ሓረስታይ ነቲ ክቡር ፍረ ምድሪ ይጽበዮ፣ ኣኸዛን ማይ ጽባሓትን ክሳዕ ዝረክብ እውን ይዕገስ እዩ። ንስኻትኩም ከኣ ምጽኣት ጐይታ ቀረባ እዩ እሞ፣ ተዓገሱ፣ ልብኹም እውን ኣጽንዑ። ኣሕዋተየ፣ ከይትፍረዱ ኣብ ንሓድሕድኩም ኤህ ኣይትበሉ። እንሆ እቲ ፈራዲ ኣብ ኣፍ ቤት ደው ኢሉ ኣሎ። ኣቱም ኣሕዋተየ፣ ነቶም ብስም እግዚኣብሔር እተዛረቡ ነቢያት ኣርኣያ ሓሳረ መከራን ትዕግስትን ግበርዎም። እንሆ ነቶም እተዓገሱ ብፁዓን እዮም ንብሎም ኣሎና። ብዛዕባ ትዕግስቲ እዮብ ሰሚዕኹም ኣለኹም። እግዚኣብሔር ከኣ ብዙሕ ለውሃትን ዝመልአን ደንጋጽን እዩ እሞ፣ ነቲ እግዚኣብሔር ዝገበረሉ መወዳእታ ርኢኹምዎ ኣለኹም። ቁጽሪ 12። ግናኸ ኣቱም ኣሕዋተየ፣ ኣብ ትሕቲ ፍርዲ ከይትወድቁስ፣ እቲ እወኹም እወ፣ እቲ ኣይኮነን ዝበልኩምዎ ኸኣ ኣይኮነን ይኹን እምበር፣ ቅድሚ ኹሉ ብሰማይ ወይስ ብምድሪ ወይስ ብኻልእ ማሕላ ኣይትምሓሉ። ቁጽሪ 13። ኣብ ማእከልኩም ዶ ሓሳረ መከራ ዝጸግብ ኣሎ? ይጸሊ። ሕጉስ ዶ ኣሎ? ይዘምር። ኣብ ማእከልኩም ከ ዝሓመመ ዶ ኣሎ? ንሽማግለታት ማሕበር ይጸውዕ። ንሳቶም ከኣ ብስም እግዚኣብሔር ዘይቲ እናለኸይዎ ኣብ ልዕሊኡ ይጸልዩ። እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ፣ ጐይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ። እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ። ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ዝድኻሙ ሰብ እዩ ዝነበረ። ዝናብ ከይዘንብ ከኣ ጸሎት ጸለየ እሞ፣ 3 ዓመትን 6 ወርሕን ኣብ ምድሪ ኣይዘነበን። ከም ብሓድሽ ድማ ጸለየ፣ ሰማይ ከኣ ዝናብ ሃበ፣ ምድሪ እውን ፍሬኣ ኣብቆለት። ቁጽሪ 19። ኣቱም ኣሕዋተየ፣ ሓደ ካባኻትኩም ካብ ሓቂ እንተዘንበለ፣ ሓደ ኸኣ እንተመለሶ፣ እቲ ንሓጥእ ካብ መገዲ ጌጋኡ ዝመለሶ፣ ንነፍሱ ካብ ሞት ከም ዘድሕን፣ ብዝሕ ሓጢኣቱን ከም ዝኸድን ይፍለጥ።